ቅዱስ አሮና ከምን ክርስቶስ ተንሥአ እሙታን አሰሮ ለሰይጣን ሰላም ከሆነ ተኸርኩም አቦይ መምሪ አባ ገብረስላሴ ባጽቂ አቦታቴ ካህናት አሕዋት ዲያቆናት መምህራን ሰበክያን ወንጌል ናሰንበት ቤት አገልገልቲ መዘምራን አሕዋት ሓተይ ተኸብርኩም ና ክርስቶስ ቤተሰብ አሕዋት ሓት አቦታት እነታት ህፃናት እግዚአብሔር ፍጹም ሰላም ድሕና ዶ ኢልካቱ ድሕና ርዘኒኹም ቋብፅሕና ኣርሒቕ እንተ ማዕዱ ኣብዚ ሕትርኢ ሎሚ እንትእክብ ተስፋ ጽባሕ ዘርኢ ኩሉ እንተቐሪዩ ኣይመልእ እንተኢሉ ኣምላክ ይፈልጥ ይወዳህ ይንበል ይወዳህ ይበሉ ለሆነና ብስም ስላሴ ተስፋ ጽባሕ ዘርኢ ኩሉ እንተቐሪኡ ኣይመልእ እንተኢሉ ኣምላክ ይፈልጥ ይወዳህ ንበል ይወዳህ ይበሉ ርሕቐት ተማዕዱ ኣብዚ ሕትርኢ ሎሚ እንትእክብ ተስፋ ጽባሕ ዘርኢ ተስፋ ጽባሕ ዘርኢ ኩሉ እንተቐሪኡ ኣይመልእ እንተኢሉ ኣምላክ ይፈልጥ ይወዳህ ይንበል ይወዳህ ይንበል ይወዳህ ይበሉ Thank you.
እስመኺና ፍረተ ዘይሃበ ወይኒ ተወዲኡ ጓዳኝ ተጎደት ጽልመት ምትን ተበለ ተዓረበት ፀሓይ ንስኻ ትፈልጥ አቤትኻ የቦታይ ዳሄ ዳሄ ተማዶ ኣብዝኸተዊ ምትከብ ተስፋ ጽባሕ ዘሪ ተመሪኡ ኣይመንን ተኢሎ ኣምላክ ይፈልጥ ዮዳሄ ከበለ ዮዳሄ በሉ ኣርሕቐት ተማዶ ኣብዝኸተዊ ተስፋ ጽባሕ ዘሪ ወደን ተቐሪኦ ይመልን ተኢሎ ኣምላክ ይፈልጥ ዮዳሄ ነበል ዮዳሄ ብሉ ትንሣኤከ ለእለ ኣመነ ትንሣኤከ ለእለ ኣመነ ብርሃነ ከፈኑ ዲቢነ ብርሃነ ከፈኑ ዲቢነ ብርሃነ ከፈኑ ብርሃነ ከፈኑ ዲቢነ ትንሣኤከ
እሺ